ናይ ድኻም ስምዒት ይስምዐኒ እሞ መሊሳ ከዓ ይብርተ ምእንቲ ብዘይድሌተይ ዝወለድክዎ ፍቱው ውላደይ ክነብር ከም ዘለኒ ምስ ዝርዳእ ህይወት ተስስዐኒ ንሰዓራይ ኣይኮነን ሕማቅ ቃላት ክዛረብዎ ቁሉሕ ኢሎም ክጥምትዎ እውን ነፍሰይ ክምትምት እዩ ዝብለኒ ሰዓራይ ወደዩ ብዙሕ ውረደይብ ዝረኣኹሉ ውላደይ ምስ ስድራይን ኣሕዋተይን ዝተፈላለኹሉ ወደዩ ጥሜትን ጻምዕን ገጽ ሰብ ዝረኣኹሉ ውላደይ ብኡኡ ልክዕ ድማ ንህይወት ክዕወተላ ክስዕረላ ዝገበረኒ እንኮ ውላደዩ ኣይኮነን ከቢድ ሕማም ርእሲ እኳ እንተገጢምዎ ኣይክእልን ከብዲ ወላዲት ግዲ ኮይኑኒ ፍርሕ ፍርሕ እየ ዝብል ድሕሪ ሰዓራይ ወደይ ካልእ ውላድ ክህልወኒ ብሂገ ይፈልጥን ሰዓራይ እንክወልድ ናይ መጀመርታ ዕስራታት እየ ነይረ ሃንደበት እዩ ኩሉ ነገር ኮይኑ ኣቦ ሰዓራይ ወደይ መሓዛ መልኣኹ ሓወይ ኣብርሃም እዩ ኣብርሃም ኣብ ሓጎስና ይኹን ኣብ ሓዘና ካብ ገዛና ተፈልዩ ይፈልጥን ንዓና ማዕረ መልኣኹ ሓወይ እዩ ነይሩ መብዛሕትኡ ግዜ ገዛና ይውዕል ይሓድር ካብ ገዛና ኣይፍለን ሓደ መዓልቲ ንመልኣኹ ሓወይ ደሊሉ ገዛና መጺኡ ኣጋጣሚ ኮይኑ በይነየ ነይረ ማዕጾ ናይ ውሽጢ ገዛና ድማ ምዕጻው ስለ ዝለመድና ብዙሕ ግዜ ዓጺናይና ኣብ ውሽጢ ኸፍ እንብል መልኣኹ ስለ ዘየለ መምጽኡ ስለ ዘይተርፎ ግን ክጽበዮ ነጊረዮ ናብ ውሽጢ ኣቲና እቲ በሪ ዓጽዮ ኮፍ ክንብል ምስ በልና ክተነኻኽፈኒ ጀሚሩ ደንጊጸ ሓውካ ውንዶ ከምዚ ገብር ኢለ እናተቓለሰኒ ግን ሄዋን ሓፍተይ ሃንደበት መጺኣ ክልቴና ደንጊጽና ኮፍ በልና ኣጠማምታ ሄዋን ሓፍተይ ጽቡቕ ኣይነበረን ንዓይ ተረዳእትንን ብድሌተይ ዝቃለሶ ዝነበርኩ ጌራያ ወሲዳቶ ከርዳኣ እውን ኣይፈተንኩን መሊሰ እቲ ኣብርሃም ዝገበሮ ክዝክሮ ይደለኹን በቃ ስቕ መሪፀ ብኻሊእ መዓልቲ ግን ሰብ ከም ዘየለ ኣጽኒዑ መጺኡ እቲ ናይ መጀመርታ ጥፍኣቱ ደጊምዎ ኣብርሃም እቲ ሓወይ ዝብሎ ኣብርሃም ንኽብሪ ገዛና ተዳፊሩ ንኽብረይ ደፊሩኒ ክቃለሶ ፈቲነ ኣይከዓልኩን ዓዊለ ጎረባብቲ መንደር ከይእክብ ኣፈይ በጭረቕቲ ዓፊኑኒ እቲ ክውጋዕ ጥራሕ ዝሰምዖ ናይ ወዲ ኣዳም ጭካነ ርኤዮ ድሕርዛ መዓልቲ እዚኣ ኣብርሃም ድርኩኺት ገዛና ረጊጾ ይፈልጥን ካብ ገዛና ጠፊኡ ገዛና ዘይምምጽኡ ኣሻቒልዎም ብጣዕሚ እዮም ዝጭናቑ ነይሮም ኣነ ኸዓ ካብ ኣእምሮይ ንላዕሊ ዝፈጸሞ ሕማቕ ተግባራት ኣብርሃም ድቃስ ስለ ዝኸለአኒ ካብ ገዛና ጥራሕ ዘይኮነስ ካብ ምድረ ገጽ ክጠፍእ ብሂገ ንኣዋርሕ ወርሓዊ ጽጋይ ጠፊኡ ጥንሲ ክህልወኒ ከም ዝኽእል ብጥርጣረ ጸኒሐ ድሕሪ 2 ኣዋርሕ ግን ጥርጣረይ ዛይዱ ኣብ ገጸይ ሕበጥ ክወፀኒ ይጅምር ነይሩ ምግቢ ኸጽልአኒ ጀሚሩ ተመርሚረ እውን ጥንስቲ ምዃነይ ተነጊሩኒ ንገዛና ኣይሓባእኽዎምን ነጊረዮም ናይ መን ምዃኑ ተዛረብ እሞ ናብ ሓዳር ኪሎምኒ ኣነ ግን ፍቓደኛ ይነበርኩን መን ከባየ ኽብሎም ብኸመየ ኣብርሃም ከም ዝገሩኒ ኢለ ክነግሮም ሕዚ እውን ስቕ መሪፀ ስቕ መበልየ ምኽንያት ግን ሕዚ እውን ኣይተረድአንን ሄዋን ሓፍተይ ሓደ መዓልቲ ንዘራረብ ኢላ ከፈበለትኒ ኣብርሃም እዩ ወዶ ክትብል ጠየቐትኒ ደንጊጸ ማለት ክብል መለስኩላ ሓደ መዓልቲ ክትቃለሱ እንተለኹም እኮ ኣርኪበኩም እየ ክትብል መለሰትለይ ምንም ኣይተዛረብክዋን ኣብ ከብ ዝበለቶ ገዲፈያ የኸይደ ኣብዚ ጉዳይ ጥንሲ ግን ኣቦይ ድቃስ ሲኢኑ እዩ ወይ መን ምዃኑ ተዛረቢ ወይ ገዛ ይግደፍለይ ኢሉኒ በቲ ዝነበረኒ ጊዜያዊ ሕርቃነይ ካብ ገዛ ክወፅየ ተገዲደ ካብ ገዛ እንትወፅእ ናይ 6 ወርሒ ነብሰ ጾርየ ነይረ ልክዕ ምስ ወጻኹ
ንኣብርሃም ረኺበ ኣዘራሪበዮ ግን ኣይቀንዐንን ክሒዱኒ ካሊእ ኣማራፂ ንምድላይ ካብቲ ዝዓበኹሉ ከባቢ ዓድና ተፈሊ ናብ ሓንቲ ዕብይ ዝበለት ከተማየ ተበጊሰ ንኽወልድ ዝቐሪኒ መዓልቲ ዝተወሰነ እዩ ነይሩ ሃንደበት ናብ ሓንቲ ብዕድመ ድፍእ ዘበላ ሰበይቲ ኸይደ ገዛ ክራይ ሓቲተ ረኺበ ድማ በይነይ ምዃነይ ምስ ተዓዘባ ካበይ ከም ዝመጻኹ ሓቲተናኒ ኩሉ ተዘጋጠመኒ ነገር ኣውጊዐየን ክሳዕ እትወልዲ ደሓን ኣነ ዴኽየ ብድሕሪኡ ኸዓ ሰሪሕኺ እትበልዐሉ መንገዲ ክነናዲና ኢለን ናብ ገዝአነ እቴናኒ ኣደይ ጽርሓ ደቀን ኩሎም ኣብ ደገ እዮም ዝነብሩ ንሰን ከዓ ምስ ሰራሕተኛአን ኣብ ዓዲ ነብራ ብዘይካይ 3 ተኻረይተለዉ ንኹሎም ከም ውላደን እየን ዝሪኦኦም ንዓይ እውን ከምኡ ወሊደ ገዓት ዘብልዓኒ ኣደይ ጽርሓየን ኩሉ ተወላዲ ድሕሪ ምውላድ ዝገብሮ ኩሉ ንሰን እየን ኣምሂረናኒ ን5 ወርሒ ሙሉእ ይትረፍ ገዛ ክራይ ክኸፍል ዝበልዖ ቀለበይ እውን ካብ ኣደይ ጽርሓይ ነይሩ ሰዓራይ ወደይ ምስ ወለድክዎ ኣብ 3 ወርሐየ ስራሕ ጀሚረ ንሰን ንወደይ ሒዘናለይ ይጸንሓ ኣነ ከዓ እንተስ ክዳን ምሕጻብ እንተስ እንጀራ ምስንካት እንተስ መዓልታዊ ስራሕ ሰሪሐየ ዝምለስ ነይረ ብኸምዚ መንገዲ ኣብ እንዳደይ ጽርሓ ን5 ዓመት ጸኒሐ ንኽልወጥ ገጽ ሰብ ንዘይምርኣይ ብዙሕ መንገድታት ኣሕሊፈየ ሃንደበት ጓለን ነደይ ጽርሓ ካብ ዓዲ ወፃኢ ክትጥይቐን መጺኣ ተራኺብና 2 ወርሒ ጸኒሓ ክትምለስ ከዓ ሽሮ በርበረ ሒዛ ስለትኸይድ ኩሉ ገዚኣ ቀሪባ ኣነየ ኣቃሚመ ኣጥሒነ ኣሻሺገ ቀሪበላ ምስ ከደት ድሕሪ 4 መዓልቲ ደው ኢላ ደስ ኢልዋ ኣመስጊናትኒ መሓዙተይ ኣድኒቐናኺ ጎበዝ በዓል ሙያኺ ኢለናኺ ኢላትኒ ግን ከዓ ካብ እናዘርኪ ዘይረብሕ ቅርሺ ንምእካብ ከርተት እትብሊ ኣነን መሓዙተይን 30,000 ቅርሺ ዝኸውን ክንሰደልክሞ ባዕልኽ እናሰራሕኺ ምሻጥ ጀምሪ ኢላትኒ ኣመናት ሓጒሰ እቲ ገንዘብ ኣብ ውሽጢ ሶምን ሰዲደናለይ ሕዚ እውን ኣደይ ጽርሓ ንሰዓራይ ወደይ ሒዘናለይ ምውዓለን ቀጺለን በቲ ንሰን ዝሰደዳለይ ቅርሺ ምስራሕ ጀሚረ ክሳዕ ሰብ ዝለምዶ ነዊሕ መንገዲ ኸይደ ተንከራቲተ ሃንደበት ግን ጠለባት ክመጹለይ ጀሚሮም ጽቡቕ ክሰርሕ ጀሚረ ኩሉ ዝሰራሕክዎ ንደይ ጽርሓየ ዘረክበን ነይረ ድሕሪ ሂደት ኣዋርሕ ቁሩብ ገንዘብ ስለ ዝተዋህለለ ማእኸለይ ገዛ ተኻሪኺ ምስራሕ ጀምሪ ክብላ ኣደይ ጽርሓ ተዛሪበናኒ ብዝበላነ መሰረት ብኡኡ ቐጺለ ኣብ 1 ዓመት ውሽጢ ለውጥ ኣምጺአ ድሮ እኳ ኣብ ጥቓ እንዳደይ ጽርሓ ንእስ ዝበለት ገዛ ንዓይን ንወደይን ትኸውን ገዛ ገዚአ ምንባር ቀጺለ ወለደይ ኣሕዋተይ ወላ እውን ኣብርሃም ኣበይ ከም ዘለኹ ዝፈልጥዎ ነገር የለን ኣነ እውን ከጣይቕ ብዙሕ ድሌት የብለይን እቲ ኣቦይ ኣደይ ኣሕዋተይ ዋላ ኣብርሃም ዘሕደጉኒ ናይ ምንባር መሰለይ ኣደይ ጽርሓ ምስ ደቀን መሊሰን ሂበናኒ ለካ ምውላድ ቋንቋ ጥራሕ እዩ ክበሃልስ ሓቂ እዩ